ዝርዝራት ዜና። ኣብ ሓመልማሎ ተደኪኑ ዝርከብ ኮሌጅ ሕርሻ ምፍራይ ሞያዊ ክኢላዊ ዓቕሚ ዓቢ ኣስተዋጽኦ ካብ ዝገብሩ ዘለዉ ኮሌጃት እዩ። እቲ ኮሌጅ ንዘሰላስሎ ንጥፈታት ኣመልኪቱ ወኪል ኤሪና ሃብተ ጊዮርጊስ ተስፋማርያም ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ምምዕባል ዓቕሚ ሰብ ቀጻልን ዘየቋርጽን ስትራቴጂካዊ ሃገራዊ መደብ ስለ ዝኾነ፣ በብጽላቱ ብዝለዓለ ይድፍኣሉ ከም ዘሎ፣ ኮሌጅ ሕርሻ ሓመልማሎ ዘሰላስሎ ዘሎ መደባት ድማ ነዚ ዝድርዕ ከም ዝኾነ ዲን ናይቲ ኮሌጅ ኣቶ ሰመረ ኣምለሶም ገሊጹ። እተን ምስ ሕርሻ ዝተኣሳሰራ ጽላታት ኢና ንሕና ነፍርየለን። እዚአን ከም ሚኒስትሪ ሕርሻ፣ ሚኒስትሪ መሬትን ማይን ኣከባብን፣ ሚኒስትሪ ትምህርቲ እውን ብመጠኑ ነዚኦም ኢና ክስታይ ንገብር። ሕጂ ኣብ ሕርሻዊ ምዕባለ እቶም ቀንዲ ዘዛርቡ እቲ ዋኒን ከም መሬት፣ ከም ማይ፣ ከምኡ እውን ዓቕሚ ሰብ ቀንዲ ወሳኒ ተራ ኣለዎም። ካልኦት እትዋት እውን ናይ ድኹዒ፣ ናይ መድሃኒታት፣ ናይ ካልእ። ስለዚ እቲ ሃጓፍ ኮይኑ ዝጸንሐ እዚ ዓቕሚ ሰብ ዘይምህላው ኣብ ሚኒስትሪ ሕርሻ ኮይኑ፣ ነዚ ዓቕሚ ሰብ እዚ ንምምላእ ከዓ ኣብ ሚኒስትሪ ሕርሻ፣ ሚኒስትሪ መሬትን ማይን ኣከባብን ካልኦት ምስኡ ዝተኣሳሰራ ሚኒስትሪታት እንተልየን ማለት እዩ። ስለዚ ነዚ ዝኣክል ዓቕሚ ሰብ ሂብካ ነቲ ሕርሻዊ ምዕባለ ናይቲ ሃገር ንቕድሚት ንምድራኽ፣ ብኡ ኣቢልካ ከዓ ነቲ ቁጠባ ሃገር ንምምሕያሽ ዝዓለመ ስለ ዝነበረ፣ ሕጂ ዳርጋ ኩሎም እቶም ካብዚ ዝተመረቑ ነቲ ኣብ ምሉእ ሃገር ዘሎ ሕርሻዊ ንጥፈታት ባዕሎም እዮም ሒዞሞ ዘለዉ ማለት እዩ። ኣቶ ሰመረ ንኤሪና ኣብ ዝሃቦ ሓበሬታ፣ ብ475 ተምሃሮን 32 መምህራንን ኣብ 2005 ኣገልግሎት ዝጀመረ ኮሌጅ ሕርሻ፣ ኣብዚ ግዜ እዚ ቁጽሪ ተምሃሮኡ ናይ 300 ሚእታዊት ዕቤት ብምምዝጋብ ናብ ኣስታት 1200 ክብ ኢሉ ከም ዘሎ፣ 53 ሚእታዊት ድማ ደቂ ኣንስትዮ ምዃነን ሓቢሩ። እቲ ኮሌጅ ኣብ መጀመርያ ብሽዱሽተ ዓውድታት ናይ ዲግሪን ዲፕሎማን መደባት ከም ዝጀመረ፣ ኣብዚ እዋን እዚ ግን ናብ ሸሞንተ ናይ ዲግሪን ሽዱሽተ ናይ ዲፕሎማን ዓውድታት ክብ ኢሉ፣ ናይ ምክልኻል ቡቕሊ፣ ስነ ዘራእቲ፣ ስነ እንስሳ፣ ሕርሻዊ ምህንድስና፣ ሕክምና እንስሳ፣ ሕርሻዊ ቁጠባ፣ ልምዓት ኣሕምልትን ፍረታትን፣ ሃብቲ መሬትን ምዕቃብ ኣከባብን መደባት ብግብርን ክልሰ ሓሳብን የሰላስል ከም ዘሎ ኣረዲኦም። ብ32 ናይ ምምሕዳርን ናይ ኣካዳሚን መምሃራን፣ ካብኦም ሸሞንተ ወጻእተኛታት ዝርከቦም እዩ ተመስሪቱ። እቲ ዝነበረ ዓውድታት ትምህርቲ ኣብቲ እዋን እቲ እቶም ዝመጹና ተምሃሮ ቀጥታ ካብ ሳዋ ኣብዚ ይኮኑ ዝመጹ ነይሮም። ኣብ ማይ ነፍሒ ተማሂሮም ሓደ ዓመት፣ ኣብ ካልኣይ ዓመት ንቕበሎም ነይርና። ስለዚ እቶም ናይ መጀመርያ ኣብ ካልኣይ ዓመት ዝተቐበልናዮም ናይ ካልኣይ ዓመት ተምሃሮ 475 እዮም ነይሮም። ኣብ ሽዱሽተ ዓውድታት ትምህርቲ ከዓ ጀሚሮም ማለት እዩ። ኣብዛ ሴምስተር እዚኣ 1142 ተምሃሮ ኣለውና። እዚኦም ኣብ ሸሞንተ ዓውድታት ናይ ዲግሪን ናይ ዲፕሎማን ዝመሃሩ ማለት እዩ። ከምኡ እውን ኣስታት 14 ዝኾኑ ከዓ ናይ ማስተር ዝመሃሩ ወይ ከዓ ናይ ድሕሪ ምረቓ ተምሃሮ እውን ኣለውና። እተን ድሒርና ዝወሰኽናየን ዓውድታት ናይ ትምህርቲ ሕርሻዊ ቁጠባ፣ ናይ ላንድ ሪሶርስ ኤንድ ኤንቫይሮንመንት ወይ ከዓ ሃብቲ መሬትን ምሕደርኡን፣ ሕጂ ገሊአን ብደረጃ ዲፕሎማ ዝህባ ትምህርቲ እየን፣ ገሊአን ከዓ ብደረጃ ዲግሪ። ዛጊት ኣብ ዝተኻየደ ትሽዓተ ናይ ምረቓ ስነ ስርዓታት ልዕሊ 3000 ተምሃሮ ብቐዳማይ ዲግሪን ዲፕሎማን ተመሪቖም ምህላዎም ዝጠቐሰ ኣቶ ሰመረ፣ ኣብ ዓመተ ትምህርቲ 2012 2013 ናይ ድሕረ ምረቓ ትምህርቲ ከፊቱ ብውሽጣዊ ዓቕሙ ዘምሃሮም 45 ተምሃሮ ከም ዘመረቐ እውን ኣብሪሆም። ክሳብ ትሽዓተ ግዜ ኣመሪቕና ኣለና። ልዕሊ 3000 ተምሃሮ እዚኦም እቶም ናይ ቀዳማይ ዲግሪ ክኾኑ ከለዉ፣ ቀዳማይ ዲግሪን ዲፕሎማን፣ ካብቶም ናይ ማስተርስ ከዓ ሓደ 45 ይኾኑ ተመሪቖም ኣለዉ ማለት እዩ። ገሊኦም ናትና እዮም ተምሃሮ ካባና ተሓገዝቲ መምሃራን ዝጸንሑ፣ እቶም ዝተረፉ ከዓ ካብ ሚኒስትሪ ሕርሻ ካብ ካልእ ዝመጹና ማለት እዩ። እቶም ካባና እተቖጽሩ ሕጂ ክሳብ 20 ይኾኑ እዮም። ኣብዚ ተሪፎም ነቲ ካብ ደገ ጥራይ ዝምርኮስ ዝነበረ ናይ መምሃራን ምምጻእ ንዕኡ ኣጸቢቖም ከቃልሉ ይኽእሉ እዮም። እቲ ዕግበት እንተኾነ እውን ብኣሕዋቶምን ብደቂ ዓዶምን ክመሃሩ ከለዉ እቶም ተምሃሮ ከምኡ እውን እቶም መምሃራን ኣብዚ ብቐዋሚ ክህልዉ ከለዉ ሓጋይ ምስ ክረምቱ ቀጻሊ ከዓ መምሃራን ኣብዚ ክተርፉ ከለዉ ዓቢ ሓገዝ እዩ ማለት እዩ። ነቲ ኮሌጅ ይኹን ነቲ ሃገር ነቶም ዝፈርዩ መንእሰያት ከዓ። ኮሌጅ ሕርሻ ሓመልማሎ ጎኒ ጎኒ እቲ ከም ቀዳማይ ዕላማ ዝሰርሓሉ ምምዕባል ሞያዊ ክኢላዊ ዓቕሚ ምርግጋጽ ውሕስነት መግቢ እውን ልዑል ኣድህሞ እዩ ዝህቦ ዝበለ ኣቶ ሰመረ፣ እቶም ኣብቲ ኮሌጅ ተፈቲኖም ኣድማዕቲ ኮይኖም ዝተረኽቡ ኣዝርእቲ ናብ ሓረስቶት ብምዝርጋሕ ምህርቲ ንምስሳን ከም ዝሰርሕን ኣተባባዒ ውጽኢት ይርከቦ ከም ዘሎን ኣነጺሩ። ዲን ኮሌጅ ሕርሻ ሓመልማሎ ኣቶ ሰመረ ኣምለሶም ኣብ መወዳእታ፣ ኣብዚ እዋን እዚ ዝዋደድ ዘሎ ዘመናዊ ህንጻ፣ ኣብያተ ፈተነን ትሕተ ቅርጺ ሕርሻን ነቲ ዝጸንሐ ንጥፈታት ዘሐይልን ሓደስቲ መደባት ንምኽፋት ዝድርኽን ከም ዝኾነ ብምሕባር፣ ሓደስቲ ናይ ባዮቴክኖሎጂ፣ ቲሹ ካልቸር፣ ከምኡውን ቴክኖሎጂ ስነ መግብን ንምትእትታው ዝተጀመረ ዕዮ ከም ዘሎ ኣፍሊጡ። ኣብ ዞባ ደቡብ ንመስርሕ ምምሃር ምስትምሃርን ብኣሉታ ዝጸልዉ ዘለዉ ተርእዮታት ብግቡእ ተለልዮም ንምውጋዶም ብውህደት ክስራሕ ኣብ ከተማ መንደፈራ ኣብ ዝተኻየደ ኣኼባ ተሓቢሩ። ኣብቲ ካብ ንኡስ ዞባታት መንደፈራ፣ ድባርዋ፣ እምኒ ሓይሊ፣ ዓረዛ፣ ዓዲ ዃላን ማይ ምነን ዝተዋጽኡ ኣስታት 200 ርእሰ መምህራን፣ ሱፐርቫይዘራትን ሓለፍቲ መንግስታውያን ትካላትን ዝተረኽብሉ ኣኼባ፣ ዘይምኽባር ግዜ ካብቶም ቀንዲ ጸገማት ኮይኑ ምጽንሑ ክሕበር እንከሎ፣ እዚ ብወገን መምህራንን ተምሃሮን ዝረአ ጉድለት ክፍወሰሉ ኣብ ዝኽእል መዳያት ዘተ ተኻይዱ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ መምህር ሙሳ ሑሴን ናይብ ኣብ ዘስምዖ ቃል፣ ብሉጽነት ትምህርቲ ንምርግጋጽ ኣብ ዝካየድ ጻዕሪ ብኽነት ናይ ትምህርቲ ግዜ ክውገድ ስለ ዝግባእ ርእሰ መምህራንን ሱፐርቫይዘራትን ዕቱባት ክኾኑ ኣተሓሳሲቡ። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ ኣሃዱ ምርምር ስልጠናን ውጥንን መምህር ወልደገርግስ ሞገስ ድማ፣ ኣብ መስርሕ ምምሃር ምስትምሃርን ብሓፈሻ ብሉጻት ተምሃሮ ንምፍራይ ኣብ ዝግበር ጻዕሪ ድማ ብፍላይ ቀንድን ወሰንትን ተዋሳእቲ መምህራን ስለ ዝኾኑ ዓቕሞም ክብ ንምባል ዝወሃብ ሞያዊ ስልጠናታት ይወሃብ ከም ዘሎ ኣብሪሆም። ኣብ መወዳእታ ተሳተፍትን ውጽኢት ተምሃሮን ዝጸልዉ ዘለዉ መስርሓት ብዕምቀት ድሕሪ ምግምጋም ንምውጋዶም ኣብ ባይታ ክስርሓሎም ኣብ ዘለዎም ሜላታት ኣተኲሮም ብሰፊሑ ዘትዮም። ኣብ ዞባ ደቡባዊ ቀይሕ ባሕሪ ኣብ መርመራ ሻምናይ ክፍሊ ልዑል ነጥቢ ንዘመዝገቡ ተምሃሮ ዝወሃብ ዞባዊ ሽልማት ፊዕማ ሎሚ ዓመት ን18 ተምሃሮ ማእከላይ ደረጃ ኣፋምቦ ተዓዲሉ። ሓላፊ ሃማመተኤ ኣብቲ ዞባ መንእሰይ ዑስማን ዓብደልቃድር ንኣገዳስነት ናይ ሽልማትን ፈጢርዎ ዘሎ ናይ ምውድዳር መንፈስን ጠቒሱ፣ ኣካል ናይቲ መስርሕ ምምሃር ምስትምሃርን ብምሕያል ዓቕምታት ተምሃሮ ንምሕያል ዝካየድ መደብ ከም ዝኾነ ገሊጹ። ኣመሓዳሪ ንኡስ ዞባ ማእከል ደንካልያ ኣቶ ሙሳ ሓጂ ድማ፣ ተምሃሮ ቤት ትምህርቲ ኣፋምቦ ብደረጃ ዞባን ንኡስ ዞባን ኣብ ዝካየድ መደባት ዘለዎም ልዑል ሱታፌ ዓቂቦም ብዝለዓለ ንክነጥፉ ምምሕዳር እቲ ንኡስ ዞባ ብዕቱብ ከም ዝሰርሓሉ ኣረጋጊጹ። እዚ ከምዚ ኢሉ እንከሎ፣ ሓላፊ ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ እድሪስ ዑስማን ምስ ወከልቲ ተምሃሮ ከተማ ባጽዕ ኣብ ዝገበሮ ርክብ፣ መንእሰያት ቀለስትን ደፋኢ ሓይልን ብምዃኖም ኣብ ምእዛኖም ኩሉ ኣካል ሕብረተሰብ ብውህደት ክሰርሕ ከም ዝግባእ ኣስሚሩሉ። ኣብ ንኡስ ዞባ ኣፍዓበትን ኢንገልን ሰሜናዊ ቀይሕ ባሕሪ፣ ከምኡውን ኣብ ምብራቓዊ ኣጻድፍ ንኡስ ዞባታት ዓዲ ቀይሕን ሰንዓፈን ባህላውን ስፖርታውን ቅነ ኣብያተ ትምህርቲ ተኻይዱ። ኣብቲ ቅነ ያታዊ ትልሂት፣ ውድድራት ሓፈሻ ፍልጠትን ስነ ጽሑፍን፣ ክትዕን መደረን፣ ኤግዚቢሽንን ስፖርታዊ ውድድራትን ቀሪቡ። ባህላውን ስፖርታውን ቅነ ኣብያተ ትምህርቲ ተምሃሮ በብዝንባሌኦም ፈጠራዊ ክእለቶም ኣማዕቢሎም ብሕድሕዳዊ ምክብባር ክዓብዩን ፍቕሪ ትምህርቲ ከስርጹን ባይታ ዘጣጥሕ ምዃኑ ኣዋሃድቲ ናይቲ መደብ ገሊጾም።